ሕራይ ሰላም ሰላም ተኸታተልቲ መደብና መደብ ደቂ ሓደ ልቢ ከመኢልኩም ውዒልኩም ከመኢልኩም ኣምሲኹም ከምቲ ልሙድ ሰላም ከምቱና ይጠራጠርኒ እቲ ምንታይ ሰላም ብዘርኢ ሰላም ከዓቶ ተፈጥሮዊ ባሕሪ እዩ ኣብ ዓለም እቲ ዝኸበረ ሰላም እዩ ዝኸበረ ዋጋን ሰላም ዝኸበረ እንተሎ ህዝብና ህዝቢ ኤርትራ እዩ ስለዚ ኣብ ኩሉ ዓለም ኩምኩም ትከታተሉ መደብና መደብ ደቂ ሓደ ልቢ ኩላኹም ሰላም ብሓበራ ሰላም ከመይ ክንኹም ከመይ ምሲኹም ራይ በዓ ናይ ሎም ሸት መደብና መደብ ደቂ ሓደ ልቢ ሒዛተኩም መፅያ ዘለካ ናይ ሎም ሸት መደብና ናፃዘተ እዩ ናፃዘተ ክንብል ከለና ኣብ ማሕበራዊ ሂወትና ወይ ከዓ ብህሉ ኩነታትና ኣብዝደለናዮ ዲያስፖራ ማለት እዩ ብሓፂሩ ናፃ ዘተስክፉት እዩ ናፃ ወይ ከዓ ፍሪ ማይክ ስለዚ ዝመስለኩም ኣሎ ትብልዎ ዝኾነ ነገር እንተሎ ኣብዚ ናይ ሎም ሸት ኣርእስትና ናፃ ከም ድልየትኩም እምባሕበሉ
መድረኽ ቅድም ንዓኹም ምስጋባ ሃይ ትብሉኒ ቁርዱንጉ ኢለ ኣትየ ይትሓዙለይ ሓንቲ ሙዚቃ ከጋብዘኩም እየ፣ ግን ቅልጥፍ ኢልኩም እቲ መድረኽ ንዓኹም። سلام كلهم تفجيت على تقول لهم عندي تقول لهم ودرجي لملم قال إريتريا ماركا مسفن بداية براحي جمعنا رسوم كاريسا وقطراوي كريس براون ኦኬይ ዓራይ ናፃዘተ በዓል ሓንቲ በትሪ እዚኣ ክንጥቀመሉ ኩላኹም ሃይበሉ ከውን ትበልኩሞ ኣሎ መርሓባ መርሓባ በዓል ሓንቲ በትሪ ከመይ ምስኺ ትሕሾ በዓል ሓደ በትሪ እዛ በዓል ሓደ በትሪ ዛይፈትዋንም ሰብዓሰርተ በትሮ መንበር ايوه كل جزء حانتك وحانتك وحدقني يا عسرت تقوينش حانت غطير حانت غطير تمام عسرتك ما هي تبص طلعين عشر كم يا كل سلام ديو سلام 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 كم كان هذا دوم كان كنسكا هو هو نحاني كم عندي صراحه دي كورون صراحه نحاني ያ ቀፅሊ ሎሚ ሸት ኣርእስትና ናፃዘተ እዩ ኣብ ህሉ ኩነታትና ቢኹን ኣብ ገለ ድዩ ብሓፂሩ ክኸውን ዝበልክዮ ናፃዘተ ክፉት እዩ መርሓባ ሃራይ ኣነ ክገርበሉ ደልየ ዘለኹ ጉዳያቲ ብዛዕባ ፖለቲካ ጉዳያትን ማሕበራዊ ጉዳያትን እዚ ፖለቲካ ዝበሃል ከዓ ብቃል እውን ናትና ቃል ኣይኮነን ንሕና ጋራ ምዞም ኣፍሪካውያን ሃገራት ነቲ ናትና ቃላት ክንጥቀም ዘይተዓደልና ህዝቢ ኢና። ምክንያቱ ምስ ናይ መግዛዕቲ ዝመፀ ዝተፈላለየ ቃላት ሒዞምልና ስለ ዝመፁ ካብኡ ዝወረስናዮ ብዙሕ ቃላት ኣሎ። እዚ ቃላት እዚ ናይ ገዛእ ትርጉሙ ዘለዎ ዝሓዘለ ኮይኑ ንዓኹም ኣብ ሃገሮም ዘገልግሎም ዝነበረ ቃላት እዩ። ሕጂ እዚ ቃላት እዚ ከዓ ንዓና ገዲፎምልና ሒዶም ማለት እዩ። ክሳብ ሕጂ ከም መናቆቱ ኮይኑ ሓውን ሓሰርን ዘሎ ኣበህዛብ ማለት እዩ። ሕጂ ፖለቲካ ክበሃል ከሎት ካብ ግሽ ዝተወስደ ቃል ኮይኑ ሳት ናይ መጀመርያ ግዜ ግሪሓውነቲ ነምህር ሕዶም ይቃታተሉ ነምህር ሕዶም ከምዝሽናሓልፎ ዘለና ኣፍሪካውያን ማለት እዩ ብዝፀገማትን ችግሩን ዝነበሮም ነቲ ሽግር ናቶም ንወሳሽ ኢሎም ፖሊስ የድልና እዩ ኢሎም ኣሊስ እዚ ካብ ፖሊስ ንምቃም ዝተበገሰ እዩ። እዚ ፖለቲካ ዝበሃል ቃል ወፅ እዩ ማለት እዩ። ፖሊስ ካብ ኩሉ ግዜ ሓላዊ ህዝቢ ማለት እዩ ካልእ ኣይኮነን። እዛ ሃ ክትቕፀቕሳ ዘለካ እዛ ዲሞክራሲ ዝበሃል ቃል እውን ኣይናሃናንያ ዝወረስናያ እሳውን ናይ ግሪሓውያን ቃልያ እታ ድሞ ማለት ህዝቢ ኣካራሽ ማለት ካብ ምሕዳር እጂ ዲሞክራሲ ምሕዳር ናይ ህዝቢ ካልዋ ሓንቲ ይኮነን።
ካልእ እዚ ቋን ዝበሃል ወይ ኮንስቲቱሽን ዝበሃል እውን ዝተረካልና ትግርኛ ክትሕየር እምበር ወትና ምቋም ካለና ናይ ገዛ ርእሳ ንምዓዳብረሉ ግን ብመጀመርያ ክንገፈሎ ናይ ናህና እዩ ንመዕባውያን ሃገራ ይገልግል እዩ ዝተፈላለየ ዓይነት ዝመፅ ቃላት ማለት እዩ ሕድን እዞም ፖለቲካ ዲሞክራስን ቋትን ዝበሃላ ንመን ዘተሓሚት ኢልኩም እቲ ውትዕ ህዝብታት ኣብ ዓለም ገና ነቲ ዘይማዕበለ ህዝብታት ኣውን ሓሰርን ኩናትን እንዳተዋ ዝኸዳ ዘለዋ ቃላትን ማለት እዩ ከምንትመዓሎ በዓል ሓደ በትሪ ስማ ኣሎ ደሓኒ ቁርብተይ ከምቃል ሓሎ ግን ደሓኒ ሓንቀፅሊ ጥራይ ሞካት ኣትሕት ኣቢልኪ ቀስ ኢልክ ተተዛሪኩ ፅቡቅ እዩ ምክንያቱ ጫጫጭ ብላ ኣለኮ ቁሩብ ግን እዩ ሓራይ ከምዚ ድምፂ ኣትወኑ ኣለዋ ሓራይ ቀፅለሊ ሕጂ እዘን ቃላት እዚአ ተጠቂምካ እሲ ንሕና ኤርትራ ኢና ንብል ኩሉ ግዜ ንሕና ኢና ናይ ዝኮኑ ይኹን ፖለቲካውያን ሃገራት ወይ ናይ ዝኮኑ ይኹን ህዝቢ ክንከውን ናይ ንክእልን ኢና ንሕና ቅዳሓ ናይ ካልኦት ህዝብታት ኣይኮናን ፎቶ ኮፒ ኣይኮናን ኤርትራ ኤርትራውያን ኢልና ኢና ንምቃሕ እዚ ተሓቂ እዩ ምክንያቱ ንሕና ኤሜሪካን ክንከውን ናይ ንክእልን ኢና እንግሊዛውያን ክንከውን ናይ ንክእል ዋላ ኤትያውያን ክንከውን እንተደለናውን ክንከውን ናይ ንክእል ኢና ምክንያቱ መበቆለዊ ሃገር ኣለና መበቆለዊ ዓድታት ኣለና መበቆለዊ ዓድናን ሃገርናን ከዓ ኤርትራ እዩ ኤርትራውያን ከዓ ንበሃል ናሕና ፍሉይ ክብርታት ዘለና ናሕና ፍሉይ ልምድታት ዘለና ናሕና ፍሉይ ኣነባብራ ዘለና ህዝቢ ኢና ስለምንታይ ኢና ንሕና ካብ ናይ ካልኦት ሃገራት ቃላት ክንወስድ ንደሊ ነቲ ቃላት ከዓ ተጠቂምና ከምዘለዎ ኣብ ሃገርና ክነተግብሮ ንደሊ ስለምንታይ ከ ንሕና ናይ ገዛ ዕርቅስና ሓሳብ ወይ ስነ ሓሳብ ንዓና ከነባብረና ዘይንደሊ ስለምንታይ ኢና ከም ህዝብን ከም ሃገር ኢልና ክሓስብ ይግባኣና ሓንቲ ቃል ንገዛእ ርእሳ ሃገር ክነትዕኒ ኣነ ዝዛረብ ዘለኹም ሕጂ ንኣብነት ህዝቢ ዕርቶም ከመይ ገይሩ ንሃገር ነይሩ እንተቃቅምባዕ ሰሚተ ዓመት ቁንቅር ምሰተ ሰሚተ ዓመት ኮንቲ እንተ ህዝቢ እየ ዝብለኩም ዘለዎ ኣብቲ ውሽጢ ሃገር ዘሎ ብናገዛእ ሕግታት ናቱ ብሕዚ ናፋዳበለ ዋላ ዝተፈላለየ ዓይነት ሕግታት ኣብ ምስሊም እንተመዛእካ ብዝተፈላለየ ሕጊ ናይ ሸሪዓታት ገ እናበልካ እቲ ህዝቢ ብናይ ገዛእ ውሽጢ ውሽጣዊ ቋማ ሕግታት ዋላ ካብ ዝሕጂ እዋን እውን ኤርትራ ዘመሓድሮ ህዝቢ ወይ ካልእ ሰዓታት መፅኦም ዘመሓድሮ ህዝብታ ይደሊ ባዕሉ መሓ ህዝቢ ናይ ገዛ ርእሱ ባህልታትን ክብርታትን ዘለዎ ህዝቢ እዩ እዘን ቃላት እዚአን ግን ኩሉ ግዜ ናባና ናብዞም ዘይማዕበሉ ሃገራት ካብ ዘመቁላት ሃገራት እንታ ተሰንተዋ ካብን ሓሰርን ዘእትዋ ዘለዋ ኣብ መንጎ ህዝብታት ና ኣብ መንጎ ሃገራት ዲሞክራሲ የብሎን ይብሉካ እቲ ዘገርም እዘን ዲሞክራሲ ኣለወን ዝበሃላ ሃገራት ካብታ ናይ ማለናያቆ ብሓዳራ ዝረዓነያ ንማርቲን ፕላዊ ሸዓተሚት ኳን ንክብዎ ከለዉ ረድ ሓሰና ክንደይትዝኮይሉ ሽዱሽተ ሚት እየ እንተኮይኑ ማዕሪ ዳ ወሰድ ታ ገበን ዝተፈጠመት ሓንቲ ኣብ መንጎ ክልት እዮም እዚ ተቀሙ ኣብ ገዛእቲ ዲሞክራሲ ዋላ ኣብተን ቕመፅልን ዘለና ሃገራት ገዛእትና ዲሞክራሲ ዝበሃልቲ ስራሕ ተግስ ቀዳምነት ንሓማድ ዝወሃብካ ዋላ ነቲ ወዲ ዜጋ ቀዳምነት ወዲ ዜጋ እዩ ዝወሃቦ ዝኾነ ዓይነት ስራሕ ኣብ ትምህርቲ ተመፅሐ ቀዳምነት ንወሉካ ንኾነቲ ወዲ ዜጋ ኣበይ ዘሎቲ ዲሞክራሲ ኣበይ ዘሎ ጥቋም ኣበይ ዘሎ ለስ ክንብለሉ ንውዕል ዘለና ዘንትንከትንና ቤርካ ዲሞክራሲ የድልሎዶ ኣብናቋሉ ድልዶ ደቀመለትል ኣብዘለበለ ዘለና ሃገራት ንስተብል ዘለና ዶ እቲ ዲሞክራሲ ዝሓቂ ሰራሓ ሩ ካላዊ እቲ ዝብልዎት ብሓቂ ዮም ዘተብርዎ እንተልና ኣባዕልና ንብሮ ዘለና ሂወት ንክተወደኩና ስለዝፈልጦ ኣብዚኹም ጉንዘቦ ይግባኣና ብሓሊት ኣነ እዩ ኣብ ሃገርና ግን እንታይ ኣሎ ከዓ ንፈልጥ ክንክእል ኣለና ኣብ ሃገርና ሓደ ማሕበራዊ ጉጅ ዘንግፍ ናይ ገዛእርትና ስነሓሳብ ስነሓሳብ ናይ ህዝባዊ ግንባር ኣለና ማሕበራዊ ጉጅ ልዕሊ ዲሞክራሲ ዝኸይድ እዩ
ማሕበራዊ ባሕልታ እዩ ዝገብር ንኩሉ ኤርትራ ዝጥነጋ ብናይ ኣፋላላይ ወገን ዓሌት ሃይማኖት ብሄር ሃብታም ድኻ ብዘይ ኣፋላለየ ዝብ ዘለዎ ሓደ ኤርትራዊ ዜጋ ኣብ ውሽጢ ዓዱ ናይ ኩሉ ዓይነት ማሕበራዊ ኣገልግሎታት እንኩላይ ፖለቲካን ሓውስካ ተረባሒ ዝኸውን ማለት እዩ። እዚ ማሕበራዊ ርክ ዝበሃል ሶሻል ጃስቲስ ፍትሒ ናይ ምንታይ ማዕረ ትምህርቲ ማዕረ ሕክምና ማዕረ ተጠንቢራ ማዕረ ማይ ናይ ኤሌክትሪክ ናይ ገዛ ናይ ደሞዝ ምኳን መሰላት ናይ ብልታትካ ናይ ክምርታትካ ሕግታትካ እዚ ኩሉ ነፍሮ ካብ ኤርትራዊ ዜጋ እታ ሃገር ማዕረ ስድሪ ነቢ ኤርትራ ንትጨቃ ሰራታ ውሽጢ ሃርታ ዝተወሉ ብማዕረ ክምካና ማለት እዩ። እዚ እቲ ማሕበራዊ ትሕ ዝበሃል ልዕሊ ዲሞክራሲ ዝኽእል ናይዚ ስነ ሓሳብ እዚ ጓዜኻ እዚ ንሕና ንኽዶ ዘለና መንገዲ ማለት እዚ ሕጂ ሒዝዎ ዘሎ ህዝባዊ ግንባር ንዓላትላይ ዘይኮነ እንኩል ዓይነት ማካቢና ዘለዉ ህዝብታት ዘንብ ስነ ሓሳብናትና ሕጂ በዝካ ዝርድኦም ንክእል ኣለና። እዚ ብጣዕሚ ኩሉ ግዜ እንተዘይኮነ ንሕና ዳሕና ካልኦት ህዝብታት ንስለ ክንከውን ስለ ዘይንኽእል ኣሜሪካውያን ትንገላይ ንቡ ዓይላን ይኸውን ኢና እዚ ኣብ ፖፒል ሶሳይቲ ከምዘናኩም ትኮይ ዝኮይን ከም ዘረብካ ንደሊኒ ናሽና ናይ ገዝባዕትና ባህልን ክብርታትና ስለ ዘለና ኣብ ባህልታትና ኣብ ክብርታትናን ክንነብር ክንሓስብ ክንክእል ኣለና እንተኢና ዝኣፋ እዚ ፅቡቅ ፅቡቅ ንብሎ ባህሊ ክብሪ ልምድታት ካብ ኣላባብታ ድዩ ካብ ኣመጋግባ ድዩ ካብ ኣከባብራ ሕሽርካ ድዩ ካብ ሃገርካ ምፍታው ካብ ህዝብካ ምፍታው ካብ ኩሉ ዓይነት ካብ ሓይወ ኩሉ መርኦ ክብርታት ካባናኩም ዝወርትዎ ክንገብር ኣለና። ካብዝብታት ንሕና ኢና ናይካ ፖለቲካዊ ሰዓታት ጉጅዓት ክንከውን ኣይንኽእልን ኢና ትማትኒ ኮሙኔርና ሎሚ ፅባሕ ድሕሪ ፅባሕ ውን ብኮሚኒና ክንቅፅል ምክንያቱ ናብካ ነፃ ፖለቲካዊ ምትመርፅ እንተዘይብልካ ናብካ ነፃ ቁጠባ ባዕልካ ክንኖ ስለዘይብልካ ብካልኦት ሃገራት ዝዝወር ፖለቲካ ብካልኦት ሃገራት ዝዝወር ቁጠባ ብካልኦት ሃገራት ዝዝወር ባህሊ ትውልን ድሕርኢካ ንዝብታ ዘይኮንካሲ ናብቶም ካልኦት ህዝብታት ቀይርካ ጥሪኢካ ኣለካ ማለት እዩ። መጀመርያ ዋና ናይ ሃገርካ ንብኮ ናይ ትኽእል ኢካ መንነትካ ክጠፍእ ሃገራዊ መልካ ክጠፍእ ጉጌርካ ካብ መግዛእቲ ሓጊዝቲ መግዛእካ መግዛእቲ ዘለዓልካ ተምሪፍካ ናብ ሓዲሽ ምብዛዕቲ ተቃብቱ ንዘዘዕለት ከምዞም ኩለን ኣፍሪካውያን ሃገራት ንሪኤን ዘለናና ንምዕራባውያን ሃገራት እንዳተርአንካ ትነብሩ ማለት እዩ። እዛ ስነሓሳ ፍልሊ ረቅሚ ኢንሓና ኣብ ግፅታ ዝሓና ኩሉ ግዜ ሕጂ ኣብ መንጎና ዘለዉ ሰባት ከነሰውሕለሎም ዘለና ኣነ ዝብል ከነሰውዕለሎም ዝግባእ ዝብል ኣብ ዶ ዲሞክራሲ ዶ ፍትሒ ዶ ካልእ ዶ ዝብሉ ንገዛ ክርተና ኣብ ኤርትራ ሕዝ ኣሎ ኣብ ኤርትራ ዓለም ሙሉእ ዝፈልጦ መንግስቲ ኣሎ ዓለም ሙሉእ ኢንተርናሽናል ኦርጋናይዝ መንግስቲ ኣሎ ኣብ ኤርትራ ብዓለም ሙሉእ ዝፍለጥ መራሒ ናይ ሃገር ኣሎ ኩሉ ለና ንሕና ደኪረበይ ሲብላዊ ትግል ኣሎ እቲ ቁዋሚ ኢሎም ደለይ ዝብሉሉ ዘሎ ሓጋግ ኣፈላሉ ሕግታት ዘውፅ እቲ ሕግታት ናብና ሽግራ ወደግሶማ ኣብ ህዝቢ ወሪዱ ኣብ ንህዝቢ ወሪዱ ህዝቢ ተፋፊዕሉ ዝፀረቀ ሲቪላዊ ሕጊ ኣለና እሱ ተሓጋዝ ኣካል ህዝቢ ዘሳፍፎ ኢናሃላኸማ ሲቪላዊ ሕጊ ኣፀምቲ ኣካላት ኣለዉና ኩላቶም በቲ ህዝቢ ዘውፅዎ ሲቪላዊ ሕግታት ዝቕየሩ ኣባይ ካብ ዘፀውሩ ናይ ኩሉ ኣለዉና ማለት እዩ። ቀስ ዝበል ቀስ ተዛረብ እቲ ድምፂ መቓል ሕገብር ኣለዎ ባዕልካ ዘውፃዕካዮ ንምንታይ ካ ባዕልካ ተውፅኦ ዘለካ ሕግታት ከምስሉ ባዕልካ ክትፍፅሞ ስለ ዝኮንካ ባዕልካ ንሕዘ ዝፈፀምካዮ ሕግታት ከዓ በክር ንስካ ዘርከያ ሕግታት ከዓ ንሕርገበን ፈፂምካ ከዓ ትምረ እዚኣካ ቋም ለለይ ዝበሃል ዘላ እዚኣ ከዓ ሓላም ሃገርና ገበናዊ ሕጊ ከዓ ኣለና ብገበን ዝተፈርዙ ከዓ ፍሉይ መቕፃዕትታት ዝህብካ ፍሉይ ቤት ፍርድ ዝኽሳብሎም ኣሎም ሃገርና ንኮራፕሽን ይኹን ንስርቂ ይኹን ንምልጥፍፋ ይኹን ብክልዓት ይኹን ብካልእ ነገራት ዝተፈላለዩ ከዓ ፍሉይ ገበን ዝገበሮ ከዓ ፍሉይ
ካብዚኦም ክንጥንቀቕ ነዚኦም ከነስተውዕለሎም ይግባእ። እዚኦም መሳርሒ ናይቶም ከዳሓት ሃገራት እዮም ወይና እዚኦም ሃገሮም ክሰልዑ መሳርሒ ናይቶም ገበልቲ ስርዓታት ብናይኖምሽ ድዮም ከዚኦም ዝተሓንጎሎም ሓሳብ ስለዝተሓበ ባውያን ኣተሓካስና ክቕየሩ ይኮኑን እዮም። ንዕኦም እንታይ ዝረኣዮ ዲሞክራሲ ንዓዲ እንግሊዝ፣ ዲሞክራሲ ናይ ኣሜሪካ፣ ዲሞክራሲ ናይ ካልኦት ሃገራት ክንደይ ቅዋም ዝነበረን ሃገራት ፈሪክን ኣለዋ ብሙልእ ቋም ዝነበረን ሃገራት ዝሃቀዋ ብሙሉእ ፈሪክን ዝልዋ ንሓደ ናይ ገዛቅሱ ወኒ ሓሊዎ ባዕሉ ዝረጊሱ እዚኣ እዚኣ ሃገር እያ ሰብ ኣብዛ መሬት ተቆርብሉ ዝከላኸል ሃገር ንቑል ህዝቢ ጥራእዩ ንሃገሩ ጠልሽን ዝኽእል እግርሕና ነዚ ፀጋም ዝተዓገልና ኢና እትክበርመኩም ህዝቢ ኤርትራ ዘቃል ህዝቢ ኤርትራ ዝናእስ እዚ ኤርትራ ካልእ ነገራት ዝትነሉ መንሙማት ዚ ኤርትራ ዘይ ንስራ እዩ ንስራን እዚ ኤርትራ ይፈልጦ የ ኣነ ትብል ንድሪ ኮንካ ኬድካ ምስቲ ውሽጢ ኣብ ውሽጢ እቲ ህዝቢ ኣድካ ክትነብር ኣለካ እኳ ድኣ ኣብ ትመራ ኣብ ዘንደከማታት ገለመለ ዘይወለት ኬድካ ኣብ ክርቕ ዝጠራ ዝነብር ህዝብና ኣብኡ ከድካ ኢካ ንስኻ መን ከም ምኳኑ እቲ ህዝቡ ክትፈልጦ ዝኽእል ኣብኡ ከይገድካ ነቲ ህዝቡ ክትፈልጦ ውራ ይኽእልን ኢካ ኣመትኮሉ ፅኑዕ ኣብ እምነቱ ፅኑዕ ኣብ ሃገራዊ ፅኑዕ ዝመፀተመፀ ደው ዝብል እስክድሪ መሬቱ ኣሒዙ ዘይኑ ድግራ ህዝቢ ዘለና ንሕና እዚ ራብን ኣንትሮፖሎጂ ኣብቱ ሰብ እምካት ኣይኮንኩም ዘለኹ ኣነ ይተኸራ ኮንኩም ዘለኹ ኣነ ገለገለ ተባትን ዝትንከይትን ደፈራ ዝበፈራን ትመስሎም ኣለዉ ኣይኮነን እተሓክምሲ እዩ ኣብ ባይታ ዘፅከርና ዓን ዘመስኮሮ ኮኢናና እንታ መንግስታት ትዒርና ራሻን ሶቪየትን ሓንቲ ሽና ጠጠው ኣቢልና የ ብድሕሪ ዝኩሉ ዝመፀና ናይ ወያነ ኣብሽና ንፀንኩለን ሓያላት ሃገራት ተቃቂምና ስዒርና ዝወፃእና ትመልከትና ህዝቢ ኮይና ንሕና እዚ ናባና ዝወረደ ክፅመቆ ዝኽእል ኣብ ዓለም ኮምዋላ ኣፍሪቃወል ሓደ ህዝቢ የለን ህዝቢና ራዩ ተፀሚምዎ ከምቲ ክቡር ብፀፕረዚደንት ኢሳያ ዝበሎሲ ንሕና ኣብቲ ውሽጡ ከለና ከማንቲ ናይ ህዝቢ ነገር ጉዳይ ይገርበና እየ ክንዛኣና ኣይክእልን እዩ ምክንያቱ ኤርትራዊ ዝወለደታ ኣንኩሉ ግዜ ድግና እናወለደ ዝዓቶ ይፈመኩም ኣደካኸው እዩ ሓደ ተጋዳላይ ክስዋዕ ከሎ ብድሕሪ ድፅዕ ዝተካ ድግና ይመፅእ እሱ ንሕና እ ሰውራና ንትገድሊ ድግና ንድግና ብምስትኽካ ድግና ብድግና ብምስትኽካ መስዋዕቲ እናተከፍለ እዩ ናተነህነት እዩ ሃገርካ ሕጂ ብኸም ትነፃላ ድግና ድግና እናተተካኸ እዩይ እቲ ትውልድ ናሕና እንዳመለፀ ዝኸይድ ምሩጭ ጥርእን ምሩጭ ቆለዶ ንዓ እንዳፍረና ንኸይድ እምበር ብድሕሪ ገጥማ ዘበት ኣይንምለስን ኢና እዞም ናይሎም ንሪኦም ዘለና መልእክያት ናካኣቶም ኣዝዮም ዝወደሱ ንሃገሮም ዝፈትውሉ ዝቦም ዘፍቅሩ ሃገሮም ብናንቲ ዝደልዩ እኳ ድኣቲ ማቴርያልት እንዳዋሓሮም ዝብሉ ከዓ
ከዛ ይምለጥዩ ይልኩም ሸአሚንኩም ደግ ይያኒ አንም ንብሮኩም አለሁ ሸነሳም ወኸደ አስተም ከወታኒ ለኝ አፍዩ ወይ ብዝሃት አይ ዝተፈል እንታይ አይ ክብር አው ሙሽ አፍዩ ከዳናገር ሸነሳት ክብል ዘይ ዘይ ጆ ዳንዴ ክተፈል ከይ ዘቀሰ ይሻግር ለትክን ያድረን አብ ሓደ ፋቱ ኣዝዩ ንሓደ ይጠርብ ኣብ ሓደ ፋቶ ኮይዱ ንሓደ ይጠርብ ኣብ ሓደ ፋቶ ኮይዱ ንሓደ ይጠርብ ንዝኹ ኣሓዊ ሓተ ኣለካ ብደብ መሓት እንዳተዛርብካ ካልእ ቁም ነገር ዝን ትምህር ንወይናም 24 ሰዓት ክጨርፉ ውዒልካ ክትምህር ኣለካ ማለት ኣይኮነ ከምፀብረሉ ዝግባአና ኣብዚ ጎረሓትን ለባማትን ንሱ ኣልትን ክንኮን ክንክእል ኣለና እንታይ ውጥቀላናት ናበይ ገርቲ ዝኸይድ ዘሎ መን እንታይ ሓት መን እንታይ ከይገብር ከዳሓት ክምለቱ ኣብ ሙሉእ ዓለም ተራእዩ ስለዘይትመልቱ ኣብዞም ከዳሓት ደቂ ሃገር ምሕጅኻት ሓደ ክልተ ግዜ ዝኸልዑ ክንጥንቀ ይግባኣና መንስተው ዓልቲ ክንከውን ይግባኣና ንኩሉ ኣነስሓትና ክብ ከነበን ይግባኣና ኣነ ዝብሎ ክንነቅሕ ኣለና ሓደ ሰብ ዘጉረቲ እንታይ ድሕሪኩይ ናብ ናይ ገዛኡ ዝተኣማነነት ሒዙ ካብዚ ናይ በዓል ሓደ በትሪ ማለት እዩ ጠው ጠው ዝብል ብስተል ኮንፊደንስ ንባሄሮ ጠጠው ኢሉ ብርእሰ ተኣማንነት ናይ ዝኮኑ ምንታይ ዘይብሉ ዓቅሙ ዘበርክት ዓቅሙ ዘበርክት ዲግሪ ኣይድልካ ማስትሬት ኣይድልካ ዶክተሬት መሓያዙ ኣይድልካ ካልእ ኣይድልካ ንንሓት ንሓት ማንም ተራዋሳት ሓደ ሰብ ንኣይ ካብ ሓደ ዶክተሬት ንላዕሊ ንቕሹ ሃገር ክመርሕ እኽእል እዩ ሃገር ከምፅ እኽእል እዩ ታሪክና መምህርና ኢንዓና ታሪክና መዓል መምህርና በዓል እንታይ ኖም ንፈልጥ ኢና ሕዚ ኣነ ምሁር እየ እዳበልካ ኣነ ናይ ዩኒቨርስቲ ትምህርቲ ለኒ ኣነ ዲግሪ ዘለኒ ኣኡ በቲ ሓታ ስባካካይ ናይ ጎደና ስትሪት ቦይት በቶም ስትሪት ቦይት ከም ዘቦታት ዝዓዋሉ ዝሓድሞ ኣብ ገቢጃ ናቶም ወድካ ትሕስብ ክትፀረብ ክውዕል ድሕሪ ኮምፒተር ሓቢልካ ብመሰንጀራት ጌርካ ሰብ ክትፀርፍ ትውዕል ድግሪ ናይ ፀርፍን ድግሪ ናይ ቆይቁን ድግሪ ናይ ባዕስን ድግሪ ናይ ከዳሓትን ድግሪ ናይ ካልእንካ ዘለቲ ትብል ክውዕል ማለት እዩ ንሰብረት ዝተናገር ምሁር ዝበሃል መን እዩ ምሁር ዝበሃል እኮ ንምንታይ ካብ ትምህርቲ ሰዓት ሃይነት ሲትራይ ካብ ትምህርቲ ሰዓት ካብ ኣይኮነን ክጎርኩም ትምህርቲ ንጉርና ጥራይ ዘለሰንበር ልቡና ይፅውዕ እዩ ካብላይ እውን ክገብረካ ክእል እዩ ከንዘይ ሃለያ ትምራት ስለዝረአ ዓሻለ ዘይብሉ ብዙሓት ስለዝረአ ብትማገ ትምህርቲ ኮፊልካ ትኮይትካ ናይ ተምሃርካ ኣይኮነን ትምህርቲ እውን ገዛ ርሱ ናይ ገዛ ርሱ ፀገም ይሽግርና ኣለዎ ብትምሃሮ ዓይነት ትምህርትካ ብፍላይ ብዘገ ዘራካ ንዓኻ ክትቆምልካ ንዓኻ ክጎልጎልልካ ንሓገርካ ክትጎልጎለሉ ይኮነን ዝፀብዓ ስለዚ እንታይ እዩ ክንሓት ዝበሃል ከቢልካ ልቦና ምዕባይ ማለት እዩ ብሓሲሩ ልቦና ምዕባይ ምግንዛብ ጥራይ ክህልወና ክኽእል ኣለዎ እዚኣ ተረዳ ኣካልአይቲ ከነሰብለላ ዘለና ማሕበራዊ ሕቶታት ዝበሃል ኣሎ ኣብዚ ሶሻል ላይፍ ማለት እዩ ኣብ ማሕበራዊ ሕቶ እዚ ሓደ ሰብሲ በቲ ሃገራዊ ኣበርክቶ ንኩዑ ክኸውን ኽእል እዩ ሃገራዊ ኣበርክቶ ምሕር ንፍዕ ኮይኑ ከበርክት ጥራይ ክትገትቦ ክትክእል ኣለካ እንተና ኣብቲ ማሕበራዊ ህወት ናቶ ዕንቅፋታት ኣለዉ ኮይኑ ኣብ ሶሻል ፕሮግራም ንዕቕ ይምልከት እንተኽኢልካ ከመይ ገይሩ ከም ዝፈትሖ እቲ ማሕበራዊ ፀገማትን ሽግራትን ክትሕግዝ ክትክእል ኣለካ እንድሕር ዓዊሉ ዝዛረብ ኮይኑ እንድሕር ዓዊሉ ዘይዛረብ ኮይኑ ግን ኣብ ፌስቡክ ኣምፅእካ ፖስት ናይ ዝገበርካዮ ናቱ ጉድ ናይ ዘውፃእካ ንዕኡ ናይ ዘቀላዕካዮ ኣነሲ መተካለ ንዓሰብተተቡት ክቕይር ከም ድላየ ወትቅበ እንታይ ገብር ኣብዛ ገዛይ እንታይ ሰብርሓ ዛ ገዛ እንታይ ይበልዕ ሰሲ ናበይ ይኸይድ ኣነ ባዕለ የነነብተ ዝውስን ኣብ ሶሻል ላይፍ ወሓደ ዝውስለለ የለን እቲሰብ ካልእ ከዓ ሰማናት ከም ምኳኑ ኣሚንና ብዛዕባ ማሕበራዊ ጉዳያት ንዝመፅእ ድርጭታት ባዕቲ ክመፅእ ክእል
الاحداث اللي كان على السوشيال ميديا واحد اولا راك مهراوي هو تحكي لك عن بلاد في شيء في نقطه اللي كان مهراوي هو تنحك حس انت يا رحمه الله انت يا رحمه الله حان سبيت القراءات رايت الفاتحه كم دلنا عشرة اسطر كعين او لي اكثر انا لا احنا تيتم تقول غير واحد اللي مشيت مع اللي طمنا يعني نحن بجد ثاني على اللي بيعمل البقاله واحد جاي حجري في الزبالة أنت حجر أو جاي تدمع له حتى دمع إذا وعرضي حتى دمع إن هذا دمع بين مسايا حقا حجر أو جاي ولا كل يوم بدي له نزقون على دمع بع ولا كل يوم بدي له نزقون لكن استاذ غرفة وبدني جديد أنت حتى تدمع لي إياه حتى حجر أو جاي قدام النبي قدام حجر أو جاي في الرسالة أنت أتجرع لا لا السبابة يقدر أجوكم لحد النبي بس أنا مجيز على صحاب وط أما صبرنا نجى نقم يعني أما أنا حنيك صدق على النبي أما حبر أو ميديا كافي في كافي بمزاي ويتوب حفل من الساعة من غير ما لقيتي نعم حكي كذا يقولنا كم جيت كمان كن رم دوبان نفكر ترى يقول أنا حكي نفكر ترى أما حبر أو يقول نفكر ترى أصحابي شو هذا أو جب مستطاع مهيلا عند تقال على حكم خليه هم ذا حي كسري تبرن سر الزلوا ما نادو كن ذي أوش لنا الحبي أم تشوش وان كودو جانا زي صارو كن ذا تبرنتي مدام كري ونا حكم يوم لما جت جبلو كن ذا لو عفريتنا استعرف رحمن في من فيش كان ذا لو حكم خليه نادو زوم بار مالدي تون لكن زوم بار نعمل مشيت مجدنا بزنا تعلم زما بجزلنا عبدكم هي صادنا عبدك يقولون عبدكم مريع جد فتنه وش ده هذا راح نتعب عصير الغاي نحن أن نعيشنا ودينا عاد نهجرنا كانوا كلهم مهنيا والحمد لله نزل على هذا الرجل نخلي نعمه سلاما سلم ترلنا ذل علماوي قبر الزخرن نسمع تاتنا عودنا حقاش ازل ذهب كارني تبرات هذا اللي بعال حالة بدري راي انا وان بزيت زودي انا وما زي مزقناكي بسمنا بسمي بسم تحدات المدبنا مدبك حدا البي يغن اللي مرحبا هكذا هذا اللي رعي عبرو مجر برومجر المنزل اناني هبقى امين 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 الراي يوسياس يوسياس مايل سلام يوسياس كم يمسا مرحبا كم يمسا مرحبا مرحبا الراي سمعنا الله هذه هو سمعتها لو سلام ناس سلام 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 سمع اللغة هو سمع لها غصب كم يقنعهم خير خير قول لنا استيلنا بلولو طب انا هاجراوي عم بقول لهم هاجراوي سلام بلالي سلام كلهم كافتو انا لنا تاع دلتت بالكي اختي قولوا تصحت فيك اوكي قصر قصر الو سوري شاز اديم ثاني قصر قصر انا زبلو اتي عندنا تاع دلتت حسابي وي تاع تصحتك بالدلي انا كم نقول كأوريتي ويبذلنا على مخزار من دحر فتينة عب هذا هجرة وعمام دعم والكسب ويدخل أي خصب مجمر يا أنا خب نتقطع بناتي ردي كوي بناتي على حاسبة زملاء دامي حتى نتطلعي نتصل سايتو فاين نكون على وزبل نتزلني أتحد دمسي لمدي كل دول لوا مغنياتو كوما عين السب مزغون كوما عين السب كم فولي عب النسي كاب تزلع على السب كور بريزنت السياسة كور استجاب كدانو كيكيرة عب تحتو وريدو مس تحتي مسديقات سرحو مس امن الزبون سحو صابات تساتف كله دي تمرأي ارساو نزبت امن الزلني كاو بمقطع الوين كولو الزلني تم كالاي نلعو لي زولو بالتفال علي ملك عيز مزي كونس عب تحتي زو قامت يرساوي كبرتات بهالن امنتن ولا نهزوا وقنبار متقنوين هو معينة امنتن بهالن سلاز نبرنا نت كبرتات نسخلوننن
ነቲ ክብርታት ንሱ ክንወቀስን ወይ ከዓ ንዕኡ ክንወርስን ከም ዘለና ለብዋይ ከመሓልስን ምክንያቱ ኩሉ ግዜ ንልዕሊኻ ትጥምት እንድሕር ሃሊኻ ኣብ ልዕሊኻ ምጥማት ናብ ልዕሊኻ ንክትከይድ እንታይ ሰዕብን ከም ዘሎ ምግንዛብን ወይ ከዓ እንታይ ዓይነት ግዜን ሃልትን ሰዓር ክወስደልካ ከም ዝኽእል ምሕሳብ ኣገዳስነት ኣለዎ ኣብኡ እንታይ ሰዕብን ኣለ ዝብል ረድኤት ትወስዳለካ ምክንያቱ ነቲ ስኡን ወይ ነቲ ትሕትኻ ዘሎ ደረጃታት እንዳጠመትካ እንድሕር ንዑ ተቋምት ንዑ ተፍቅር ንዑ ተኣምን ንዑ ተሳስንተ እንግድ እንድሕር ኮንካ ግን ኩሉ ግዜ ኣብ ትኸዶ ጉዕዞ ዕቅፋታት ዘሎ ኮይኑ ይስማዓንን እዩ ስለዚ ክቡራት ደቅረይ ብሓበራ ከምኡ ዓይነት እምነትን ርድኢታትን ክንህብ በዝናተይ ውልካ ውርኢተይ ለበዋይ ከመሓልፍ ዘሊ ማለት እዩ ምክንያቱ ኣብ ከምኡ ኢና ንሕና መልክዕና መልክዕ ኤርትራዊ ኣብ ሰማይ ሰማይ ዘይኮነስ ኣብ ምድሪ ምድሪ ምጥማት እዩ ዝመልክዓሉ ሞ ስለዚ ነቲ ከምኡ ዓይነት መረዳእታ ክንወርሶ ብዝያደ ከዓ ናይ ኣቦታትና ከምኡ ቀላ ዓለም ናብ ንዓይ ንዓይ ዘይኮነስ ነቲ ሓወይ ወይ ንዓኻ ዝብል እምነት ስለዝነበረና ከምኡ ዓይነት ስነ ሓሳብ ዝያዳ ንዕኡ ክንወርስ ወይ ከዓ ንዕኡ ክነጉልሖ ይግባኣና ኣብዚ ግዜ እዚ ምክንያቱ እዚ ግዜ ከም ዝሪኦ ኣለኹ ሕይል ዝበለ ግዜ ይመስል ብናተይ ርእቶ ወይ ብናተይ ትዕዝብቲ ስለዚ ነዚ ሕይል ዝበለ ግዜ ከዓ ታሓት እንዳጠመትካ ድንን እንዳበልካ ምስትውዓልን ወይ ከዓ ንትሕትኻ ምጥማትን ወይ ከዓ ትሕትኻ ምዕዛብን ኣገዳስነ ዘሎ ኮይኑ ይስማዓኒ ሞ ብሓፈሽኡ እቲ ኣብቲ ዝተፈላለየ ከምዚ ናፃዘተ እንድሕር ኮይኑ ኣብ ርእቶካ ወይ ኣብ ሓሳብካ ዘሎ እንዲካ ትዛረብ እቲ መረዳእታ ክንወስዶ ዝግበኣና ዝብሎ ኣነ ማለት እዩ ዝኾነ ይኹን ነገር ሓደ ክትዛረብ ከለካ ወይ ክትብል ከለካ እቲ እትብሎ ነገር እንታይ ዓይነት ሳዕብን ክውፅእ ክእል ምክንያቱ ኣነ ይብል ኣለኹ ዛረብ ኣለኹ ኣብዚ ስነ ሓሳብ እዚ ካልእ ብከመይ ዓይነት ስነ ሓሳብ ክወስዶ ይኽእል ኢለ ክሓስብ ክእል ኣሉ ምክንያቱ ብከመይ ስነ ሓሳብ ክወስዶ ይኽእል ኢልካ ንድሕር ሓሲብካ ከዓ ካብቲ እትብሎ ነገር ከዓ ተቆጢብካ ናይ ምዝራብን ወይ ከዓ ተቆጢብካ ናይ ምክላስን ኣምር ትፈጥር ማለት እዩ ስለዚ ኩሉ ግዜ ክንዛረብ ከለና ኣብ ሳዕብን ንከይንሰድን ወይ ከዓ ሓደ ሳዕብን ንከይንፈጥር ብልቦና ወይ ከዓ ብትሕትና ምክንያቱ ትሕትና ኩሉ ግዜ ይዕወት እዩ ሓቅን ዘይትንሲ ዋላ እንተቀበርካዮንሲ ተቀቢረን ኣይግበራን እዩ ምክንያቱ ኣብ በርሜል ፍንጃል ዘይት እንድሕር ጌርከያ ዓሰርተ ክልተ ጀረካ እንተገርካያ መወዳእታ ኣብ ላዕሊ እያ ዘመለት ስለዚ ከምኡ ዓይነት ዝብል ኣምር ከምዘሎ ፈሊጥና ወይ ከዓ ከምኡ ተረዲእና ንፍቅሪ ንሰላም ንሓድነት ንጥርናፈ ንህላወ ንብልፅግና ንዝቕፅል ጉዕዞ ኤርትራዊ ብልንስቲ ኤርትራዊት ኮይና ንክትወፅእ ኣብ ከምኡ ዓይነት ዕማም ክንሰርሕ ወይ ከዓ ክነበክር ከም ዘለና ስታይ ከመሓል ዘሊ ተወሳኺ ከምሳልሳይ ምክንያቱ ሓጋዚ ዝብሎ ሓሳብ ኣብዚ ናይ ማስሜዳ ዘሎ ንጥፈታት ወይ ኣብ ማስሜዳ ዝንቀሳቀሱ ኤርትራውያን ዓብይ ኣበርክቶ ዓብይ ዕማም ይዓሙ ከም ዘለዉ እየ ዝርዳእ ምክንያቱ ብከመይ እንተይኩም ካብ ነፍሰይ ክዝምዝም እንድሕር ኮይነ ካብቲ ብዙሕ ዘይፈልጦ ዝነበርኩ ብዙሕ ክፈልጥ ፈቲነ ካብቲ ብዙሕ ፅቡቅ ዝፈልጦ ነበርኩን ገለ ውሑድ ነገር እውን ሕማቅ ተዓዝዮ ማለት ስለዚ ኣብ ሓደ ነገር ፅቡቅን ሕማቅን ከም ዘሎ ርዳእ ስለዝኮንኩ ስለምንታይ ሕማቅ ካሉ ስለምንታይ ሃሊ ክብል ኣይክእል እ ምክንያቱ ህወት ከምኡ ስለዝኮነ ብሓፈሹ ግን እቲ ዝዓበየ ዕማም ግን ኣብቲ ሃገራዊ ንቕሓትን ወይ ኣብቲ ሃገራዊ ኣበርክቶ ዓብ ፅፍዒ ስለዝኮነ ዳርጋ ደቂሱ ዝነበረ ደቂስና ዝነበርና ሕብረተሰብ ክሳብ ኣብ ሃገርና ከመይ ከመይ ዓይነት ምኳኑ ወይ ከዓ ኣብ ሃገራዊ መንነት ዘይንፈልጦ ዝነበራ ታሪካት ነፍልጥ ተፍልጥና ስለዝከኣልኩም ወይ ኣብኡ ዓብዪ ስጉምቲ ስለብሰጎምኩም ንኩሎም ከመስግነኩም ደሊ ኮይኑ ተሪፉ ግን ከም ነቀይፈታ ከዓ ንኩሎም ከመሓላልፈልኩም ስለልብውልኩ ዘይኮነ ወይ ሽምጥቃስ ዘይኮነ ሓፈሻዊ ኣብ ነንሕድሕድ እትገብሮ መርበባት ዘይኮነስ ኣብ ፀላኢካ እትገብሮ መርበባት ብናይ ምርርዳእ መንፈስ ጌርካ ንፀላኢካ ብከመይ ተፅቡዖ ትኽእል ምክንያቱ ድሕሪ ፀላኢ ምጥቃዕ እዩ ኣባካ ዘሎ ፀገማት ክእለ ዝኽእል ወይ ንድሕር ሃልዩ ማለት እዩ ወይ ከዓ ብምንቕቃፍ ዝዕረ ስለዝኮነ ማለት እዩ ስለዚ ከም እንዳበልኩ ለጎይ ከመሓብዘን በዛሃባ ንዕድገ ወዳማል ለመስግነካ ኣመስግነካ ስያስ የመስግነካ ኖም ብስመይ ምስም ተኸታተልቲ መደብና ቴንክ ዩ ኣነሊ ኦኬይ
ራይ ቀሎት ኦኬ ቀሎት የለኹምን ምናልባት እቲ ግዜ እውን ከይዲ ናይ ቁርብ ደቃይቅ ይተሪፍና ዘሎ ማለት እዩ ተለኹም ግን ከዕድርክበኩም ቅድም ንዓኹም ናፃ ዘተ ስለ ዝኾነ ሕራይ ምናልባት ኣብዚ ናፃ ዘተ ክንብል ከለና ዘሎ ክኸውን ዝግብኦ ክረብ ዝግብኦ ክዕቀብ ዝግብኦ ደውኩም ዝግብኦ ኩሉ ግዜ ኣብቲ ናይ ማሕበራዊ ሚድያ ክንብል ከለና ሓና መራኸቢታት ብጉዳይ ሃገር እምበር ብጉዳይ ሃይማኖት ብጉዳይ ቀቢላ ብጉዳይ ዓሌት ኣይኮና ንሕና ሃገር ክንብል ከለና ሃገር ናይ ሓባር እዩ እጂ ነብሲ ወከፍ ምናልባት ገለ ካብዚ ትብልዎ ዝፀናዕኹም ሃገር እንታይ ማለት እዩ ሃገርን ህዝብን ፍልልይ ኣለዎ ድዩ እቲ ህዝቢ ብደይቲ ሃገር ኣይትነብርን እያ እቲ ሃገር ከዓ ብደይቲ ህዝቢ ኣይክትብሉን እያ ማለት እዩ ሕጂ ኩሉ ግዜ ሓደ ኣካል እዮም ማለት እዩ እዚኦም ምናልባት ንሕና ኤርትራውያን ከም ሃገር ኩሉ ግዜ ሃገራት ቆማ ከልዋ ብህዝቢ እየን ክዓንዋ ከልዋን ብህዝቢ እየን ዳዓንዋ ኣይምሰልኩም ናይ ደገ ሓይሊ ደፍርሰን ከይመስለኩም ሃገራት ክዓንዋ ከልዋ ካብ ውሽጠን እዩ ትጅምር ማናት ኩሉ ግዜ ካብ ውሽጣ ብምንታይ እዩ ትጅምር ክህነፅ ሃገር ካብ ውሽጢ ይብገስ ክትዓንካ ካብ ውሽጢ ትብገስ እዞም ኩለን መፅሓፍቲ ንሪኤን ዘለና ዚ ከባቢታትና ዘለና ዝገረባብትና ክፈርሳ ከልዋ ብናይ ደገ ድመፀ ቦምባ ብደገ ድመፀ ኣርቢጂ ኮነን ደፍርሰን ዘሎ እንታይ ዳ ብናይቲ ኣብቲ ውሽጢ ዘሎ ሕብረተሰብ ወይ ከዓ ናታ ህዝቢ ማለት እዩ እጂ ምናልባት ክሕደት ኣብ ልዕሊ ሃገርን ክሕደት ኣብ ልዕሊ መንግስትን ክህሉ ተፈጥሮዊ ባህሪ እዩ ዘሎ እዩ ግን ኩሉ ሻዕ ክንኣምነሉ ኣለና ክሕደት ኣብ ልዕሊ ሃገርን ህዝቢ መንግስትን ዘሎ እዩ ግን ዘምፀኸ ኢድብለሉ ዘምፀ ለውጡ ግን የለን ከም ተፈጥሮ ወዲ ሰብ ኩሉ ግዜ ኣብ ጉድለት ተጣላቂ ዝነብር እዩ ሕጂ ሃገር እንተክሒድካ መንግስቲ እንተክሒድካ እዚ ተፈጥሮዊ ባህሪ እዩ ግን ከተምፆ ነገር ኣለት እዩ ተምፆ ነገር እተዝህልወካ ለውጡ እንተዝህሉ ፅቡቅ እዩ ሕጂ ክትክሕድ ከለካ ንሃገርካ ንህዝብካን ወይ ንመንግስትካ ክትክሕድ ከለካ ንስኻ ናይ ውልቅካ ክሕደት እዩ ናይ ውልቅካ እንድሕር ክሒድካ ከ ምናልባት ኣነ ካበቦኹም ወይ ካብ ኣዴና እንድሕር ክሒድና ሓደ ነገር ወሲድና ካብ ዓርክና ክሕደት እዩ ንዕኡ ኣይጎድሎን እዩ ንዓኻ ግን ዕሕ እንዳልካ ትነብር ኢካ ሕጂ ኣብ ልዕሊ ሃገርን መንግስትን ክሕደት ዘጋጥም ወይ ከዓ ዝረአ ተሪኦታት ተፈጥራዊ ባህሪ ኮይኑ ግን ንሕና ግን እንታይ ደምፅ ለውጥታት ኣሉ እዩ ሕጂ ምናልባት ንሕና ኤርትራውያን ሲ እንታይ ክንከውን ኣለና ንድሕልና ስታር ናይ ዓለም ክንከውን ዝግባአልና ብምንታይ በቲ ዝሕለፍናዮ ምረትን ቅንጅሕትን በቲ ዝኸፈልናዮ ክቡር ዋጋ ነፍሲ ወከፍ ኤርትራዊ ኣብ ነንሕድሕድ እዩ ዘለዎ ኣከባብራ ኣብ ነንሕድሕድ እዩ ዘለዎ ሓልየት ኣብ ነንሕድሕድ ዘለዎ ሓድነት ልዕሊ ዓለም ዝቀዳማይ ክወፅ ግብኦ ከም ኤርትራዊ ታደ ኣዳ ዓሰርተ ዓሰርተ ዝኸፈለት ኣዳ ሓደ ሓደ ዝነቆረት ከም ኤርትራዊ ታደ ንህላዊኣ ዋጋ ዝኸፈለት ይርኢ እዚ ዋጋ ክትከፍሎ ከላ ግን ንሰላም እዩ ናኸ ኣትኸሉ ክትጥቀመሉ ንምንታይ እየ ልዕሊ ሰላም ዝኽበር የለን ኣብ ዓለም ሰላም ስለዝሰኣነት ኤርትራዊታት ኩሎም ደቃ ክፍላት ሰላም ስለዝሰኣነ ኣቦ ኤርትራ ዕድሚኡ ምሉእ ኣብ ከርተትን ኣብ መስዋእትን ሕሊፍዎ ንሰላም እዩ ዝኩሉ ሕጂ ሃገር ሰላም ክትህሉ እንድሕር ኮይኑ በቲኦም ሕብረተሰባት ናታ ወይ በቶም ኣብኡ ዘለዉ ዝነብሩ ብኡ ይትዕቅን ሰላም ናይቲ ሃገር ንሕና ምናልባት ከምዚ ውፅኢትና ዘብዶ ክትብሎ ፅንሐት ብተፈጥሮ ብባህልና ንሕና እንታይና ምቁሉላት ሕብረተሰብ ኢና ብባህልናትና ምቁሉል ሕብረተሰብ ኣለና ዲሞክራሲያዊ ዝኾነ ሕብረተሰብ ኣለና ልክዕ ከም ናይ ሃይማኖት ተመሪሑ ዝኸይድ ሕብረተሰብ ኣለና ሃይማኖት ታራ ነገር ኢንዓና ግን ከ ኣብ ነብሱ ወከፍ ሓደ ሰብ ክዓቢ ከሎ ካብ ገዝኡ ናቱ ተዓባብያ እንታይ እዩ ምቁሉል ብኾነ ተዓባብያ ፍርሃት እግዚኣብሄር ወይ ኣላህ ዘሎ ኣነ ሓያሌ ኢልካ ሰብ ረጊፅካ ይክየኒ ኣብ ኤርትራ ኣነ ጅግና ኢልካ ሰብ ቀቲልካ ይትኸይድኒኻ ኣነ ጎበዝ ኢልካ ሰብ ዓሚፅካ ይትኸይድኒኻ እዚ ሕጂ ብተፈጥሮ ይፀንሐና ስለዘይፀሓና ንና ሕጂ እንታይ እዩ እቲ ናይተይ ኣብቲ ሃገር ዘሎ ሕብረተሰብ ወይ ኣብቲ ሃገር ዘሎ ህዝቢ ብተፈጥሮ እንታይ እዩ ምቁሉል ዲሞክራሲያዊ ምቁሉል ፍትሓዊ ዝኾነ ሕብረተሰብ እዩ ሕጂ ተለቃቂሒ ዝነብር ሕብረተሰብ እዩ ተለቃቂሒ እንድሕር ዝነብር ኮይኑ ከዓ ተመላለዩ ምንባር ማለት እዩ ዋላ ኣብዚ ማሕበራዊ ሚድያ ሕጂ ኣብ ስነ ሓሳብ ዝበሃል ኣሎ
ኣብዚ ስነ ሓሳብ እንታይ ተመላሊእና ክንከይድ ኣለና፣ ተሓጋጊዝና ክንከይድ ኣለና። እቲ ቀዳማይ ጠንቂ ኮይኑ ዘሎ ግን እንታይ ኣነ ንምባል፣ ኣነ ንዝብል ሰብ ኣይትምህሮን ኢኻ፣ ኣነ ንዝብል ሰብ ኣይተረድኦን ኢኻ፣ ኣነ ንዝብል ሰብ ኣይትሕግዞን ኢኻ። ሕጂ ኣንነት ከ እንታይ እዩ? ኣንነት ስኢለ ሓደ ባዶ እኩብ ዘለዎ ኣብ ርእሲ ኣነ ክብል ይብ ኣነ ከብል ምናልባት እቲ ዝገብር እቲ ቁም ነገር ዘለዎ እቲ በሊሕ ኣተሓሳስባ ዘለዎ ኣብ ኣንነት ኣይምርኮስ። ኩሉ ህብረተሰብና ኣብ ምንታይ እዩ ሕጂ ዲሞክራስን ፍትሕን ለውጥን ከምፅእ ይበኣስ ኣሎ ድሕሪ ኢልካና ወላ ሓደ ኤርትራዊ ክኸም ኣይበኣስ። ኣነ ኣለኹ ብሰንኪ ዲሞክራሲን ሄኖ ፀሊአ ዮ ብሰንኪ ዲሞክራሲ ብሰንኪ ቁዋም ዘውዱ ፀሊአያ ዝብለኒ ኤርትራዊ ይረክብ እየ። ወላ እንተተሕተት ኣብ ዝደሎ ሕብረተሰብናትና እንታይ ይደባእሶ ዘሎ ደቃውሞ እንትሒልካ ስነኣእምራዊ ጭንቀት ረ ስነኣእምራዊ ጭንቀት እተዘይኮይኑ ወይ ስነኣእምራዊ ዘይምርዳእ እተዘይኮይኑ ብዛዕባ ፖለቲካን ፍትሕን ኣብ ማስ ሚድያ ደባእስ ነገር የለን። ኣብ ማስ ሚድያ ከባእሰና ዝኽእል እንታይ እንድሕር ኢልና ሓደ ንሕና እቲ ኣንነት ንሕና ኣነ ትብል ኣነ ከምዚ እየ ኣነ ከምዚ ክገብር እየ ክዛረብ ከለኹ ስምዑኒ ወይ ክዛረብ ከለኹ ረኣዩኒ ከማይ ኣለኹን ዝገልምሎ እዚ እሱ እዩ ኣይኮን ትሕቶ ኣብ ባይታ እንድሕር ትመላላ ኮንካ ኣብዚ ሶሻል ሚድያ ናይ ሓሳብካ ምምልላእ ትበሃላ መን ይኹን መን ሰብ ሰብ እንድሕር ኮይኑ ንሰብ ንዕካ ይግበር ዋላ ካብ ፅሉል ከማ ሓሳብ ትረክብ ኢኻ ወላ ካብቲ ኣእምሮ ብዙሓተ ትረክብ ኢኻ። ምክንያቱ ረብሓ ወይ ጠቕሚ ዘይብሉ ሰብ የለን ኣብ ዓለም። እቲ ፀገም እንታይ እዩ? ኣነ ጥራሕ ክትብል ኣለ ኣነ እንድሕር ኢልካ ኣኺልካ ጠፊእኻ ከማ የለን እንድሕር ትብል ኮንካ ዎ ከማኻ የለን እንታይ ክትገብሩ ዳ ንዓባ ከባኻ ንዓሊ ኣለዉ ኢልካ ክተረድኦ ንዓባ ከማኻ ዝመሰሉ ሰባት ኣለዉ ክትብሎ ድሞ ኣበይ ኩንካ። ስለዚ ንሕና እዛ ሃገር እዚኣ ምናልባት ኩሉ ግዜ ክንፈልጦ ዘለና ነፍሲ ወከፍ ኤርትራዊ ኣብዚ መራኸቦ ብዙሃብ መራኸብ ኩሉ ገዲፍና እቲ ዝሓለፈ ንፋስ ሰዶ ኢልና ኣብዚ ዝመፁ ዘሎ 20 ዓመት ዝሒዝናዮ ዘለና ኩሉ ጌጋታትና ክነርብ ይግባአልና። ጌጋታትና ኣሪብና ንምንታይ እንድሕር ኢልና ንህለ ወይ ንመንግስቲ ዶ ንገለሎ ንገለ ከይትብሉ መንግስቲ ኣይፈልጠና እዩ ንፈልጦ። ሕሉፍ ኤርትራዊ ክኸውን ዝደሊ ሓደት ናይ መጀመርያ እንታይ እዩ ተኣንነት ይኹም ትገብሩ ዘሉ ባዶ ይ ግን ትዝብሎ ዘሎ ናይ መልሓሲ ናይ ተግባር የለን። ሕሉፍ ኤርትራዊ ኮማ ይ ሕሉፍ ኤርትራዊ ዋጋ ክኸፍል ኣሎ ብታሃገር ሕሉፍ ኤርትራዊ ረሃፅ ዝኸፍል ኣሎ እሱ ግን ክጅሃር ሰሚዕና የንብል ኢና መራኸቡ ብዙሃ እንደየለ ዶ ኮይኑ ኣይኮነን ወላ ብኣካል ኣብ ገዛካ ረኪብካዮ ወላ ኣብ ቴሌፎን ረኪብካዮ መን ከማይ ድብል ረኪብኩም ትፈልጡ ኣነ ተኳሲ ኣነ ቀቲለ ኣነ ሓሪደ ኣነ ርሂፀ ኣነ ጎየ ኣነ ጠሚየ ኣነ ዓሪቀ ድብል ሰብ ሪኢኩም ትፈልጡ የለን። እዚ እንታይ እዩ? ሓደ ሃብታም ዝኾነ ባህል ኣለን ገይሩ ኣይገበርኩን ሰሪሑ ገና ተረፈለኒ ጅግና እንድሕር ኮይኑ ክላኸባይ ላዓል ክንዘይ ጀጋን ኣሎ ንምንታይ ኣብ ኤርትራ ናይ ውልቂ ሓወልትታት ደይ ስራሕ ከምዘን ናይ ጎረባበትና ሓወልቲ ይስራሕ ንብ ኤርትራ ናይ ውልቂ መካነ መቃብር ሰማእታት ኣብ ሓደ ኮይኑ ንኩሎም ሰማእታትና ሓደ ሓወልቲ ይስራሕ ኣሎ ናይ ውልቂ ግን ኣይስራሕን። ስለምንታይ ታሪክ ኤርትራ እናተመላልእካ ድመፀ ናይ ሓባር ታሪክ እዩ ዘለ ናይ ሓባር መስዋእቲ ተኸፊልዎ ኣንነት ዝበሃል የለን። እዚ ኩሉ ምስለይ ምስለይኹም ኢሉ ዝሓለፈ ናይ ሓባር ንናፅነት ንሰላም ህዝቢ ኤርትራ እዩ። ስለዚ እቲ ኣዛዚ ግንባር እቲ ስልጣን ክረኽቦ ከሎ ስቂኢሉ ይኮነን ረኪብዎ ክንደይ ብሉፃን ሕርያን ተኸፊሎም እዩ። ስለዚ ኣዛዚ ግንባር ተሰውዮ ኣዛዚ ግንባር ስለዝኾነ ሓወልቲ ክተኽለሉ እቲ ተራ ዝተሰውኦ ከዓ ተራ ስለዝኾነ ኣብ ክትገድፎ ከምኡ ዝበሃል የለ ቁርዒ ዝኾነ መሪሕነት ቁርዒ ዝኾነ ፖለቲካዊ መሪሕነት እንድሕር ኣሎ እዚ ድረኣኹሞ ናይ መንግስቲ ኤርትራ ወይ ኣገባብ ናይ ዝኸዶ ዘሎ መሪሕነት ህዝባዊ ግንባር ኣብ ዝኾነ ሃገር መካነ መቃብር ሰማእታት ዝበሃል የለን። ኣብ ዝኾነ ሃገር ሰማእታታ ብእሪ ቁፅር ኣቢላ ንሃገር ዝዓደለት ወይ ከዓ ንስድራ ቤት ዝነገረት ሃገር የለን። እንድሕር ሪኢኹም ኣብ ታሪክ ኣሜሪካ ኣንብቡ፣ ታሪክ ፈረንሳ ኣንብቡ፣ ኣብ ታሪክ ጀርመን ኣንብቡ የለን ከምኡ ዝበሃል ኢላ ሓላፋ ዓብ ተዘይኮይኑ ዝፈልጦ ነገር የለን። ወርቂ ከምፅ ኮይዱ መዳልያ ከምፅ ኮይዱ ሲቲ ታሪክ ሕጂ ንሕና ግን ምናልባት እዚ ታሪክና ንዝንጋዓ ታሪኩ ዝዘንጋዐ ሰብ እንታይ ገብር እዩ ምጥፋእ እዩ ዝጅምር ታሪኩን ባህሉን ንርሳዕ ዝጀመረ ሰብ ምጥፋእ እዩ ዝጅምር። ኣይምሰልኩም ሕብረተሰብ ክዓንዉ ከለዉ ብሓያል ዳዓሙ ዘትኾነ ንሕና ማዓና ስለምንታይ ንሕና ዘይጠፋእና ኢልኩም ሰብ ከም ህዝቢ ኤርትራ ዝተጨፍጨፈ ብናብሃል የለን
ኣብ መስጊድ ተጨፍጭፍና ኣብ ቤተክርስትያን ተጨፍጭፍና ኣብ ፅርግያ ተረጊፅና ኣብ ገዛ ሓዊ ተቃፂልና ፈቐዳ ጎቦታት ብጥኢት ተረሺና ፈቐዳ ጉድጓድ መስዋእቲ ዘይተኣደነ ተኸፊልዎ ህዝብና ኣደራዕ ሽዑ ዘይንስዓር ንስዓር ተንኹ ብኸመይና ተዓዊትና እንድሕር ሓድነትና ይዕዊትና ብኸመይና ተዓዊትና ፍቕሪና ይዕዊትና ብኸመይ ሞ ህዝብታት ዳዓንዋ ዘለዋ ፍቕሪ ስለዘየለ ሓድነት ስለዘየለ ስለዚ ኣብዚ መራኸቡ ብዙሓን ኣነ ብፖለቲካ ንክስቶ ፀልአ ንክስቶ ብዋሰየ ብሰንኪ ዲሞክራሲ ሓሶት እዩ ዝኾነ ይኹን ሰብ ካብ ኤርትራ ክወፅእ ከሎ ምእንቲ ዲሞክራስን ፍትሐን ደሊ ዝወፀ ኤርትራዊ ተገደላ ይኹን ቀሺኹን ታራኹን ሰብ የልን ሓሶት ንገዛ ርእሱ ሓደ ዓብ ሕማም ድሓር እናማዕበለ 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 ቁርፁ ዝቀይረ ኣብ ነንሕድሕድና ምትፍናን ዘምፀ ይብልዎ ኢልካ ተባሂሉ ተዘይኮይኑ ክንመፅእ ከለና ወዲ ደቡብ ወዲ ጋሽባርካ ወዲ መታሕት ወዲ ቆላ ብሓደ መፂና ታዲ መፃናያ ታዲ ከፈልናያ ንምንታይ ንህላውና ማሕበራዊ ናትና ሽግርና ክንፈትሕ ማብራና ክንመርሕ እዚኣ ምፅኣትና ኣብዚ ምስ መፅእ ስለምንታይ ተፈላልስ እ ኣብዚ ምዕቡል ዘመን እንድሕር ምልክናስ ምዕቡላት ሓንጎል ክህልወና ግባእ ኣነ ኩሉ ግዜ ዝዛረቡ ኣለና ኣብቲ ደለካየ ዓዲ ሓደ ዓብ ዩኒቨርስቲ ሎ ካብቲ ሕብረተሰብ ተምሃር እዚ ሕብረተሰብ እዚ በዓል ትዛረብ እዚ ሕብረተሰብ እዚ ብሃይማኖት ባእስ ሪኢካዮ እዚ ሕብረተሰብ እዚ ኣብ ፅርግያ ክቃጠቐጥ ሪኢካዮ ዝኾነ ቪድዮ እዩ ኤርትራዊ ክበኣሰሉ ገለበለ እንታይ ኮይኑ ድበኣስሉ ሃይማኖት ኣቕሽሽቲ ክበኣሱ እንታይ ኮይኖም ክበኣሰሉ ፍሉይ ድበለ ሃይማኖት ዲናትና ሕልፉ ዘይዝክር ዝኾነ ይኹን ፍጡር እንተሎ ምዕናው በዓል እዩ ትጅምር እቲ ዕንወታት ከዓ ኣነ መን የልካ ዘይምፍላጥ ወዲ መን የልካ ዘይምፍላጥ ታሪክካ ዘይምዕቃብ ባህልካ ዘይምዕቃብ ሃይማኖታትካ ዘይምክባር ጥራይ ሰብ ናይ ገዛ ርእሱ ሃይማኖት ክህልዎ መሰል ኣለ መሰል ኣለ ድኾነ ኣነ ንዕንጨት ከምልኽ እየ እንተኢሉ መሰል ናቱ ቢ ዘለዎ ናት ጥራይ ንሰብ ክትንቅፍ የብሉ ስለዚ ኩሉ ግዜ ኣብዚ መራኸቡ ብዙሓን እንታይ ኢና ንርኢ እንድሕርና ንምንታይ ኢና ንበኣስ ንምንታይ ኢና ንቋየቁ ንምንታይ ኢና ንቃያ እዚ ስናእምሮዊ ጭንቅ ጥራይ እዚ ከዓ ንዓና ክጥዕመና እንታይ ክንገብር ኣለና ሓድሽ ቅዲ ክንጅምር ኣለና ኣብዚ ዓመት እዚ እዚ ቅዲ እዚ እንታይ እዩ ኩሉ ገዲፍና ገዳዲፍና ከመይ ጌርና ሓደነትና ነጥርር ከመይ ጌርና ኢና ፍቅርና ንዕቅብ ከመይ ጌርና ኢና ባህልና ንዕቅብ ከመይ ጌርና ኢና ታሪክና ንዕቅብ ከመይ ጌርና ኢና ናይ ኣቦታትና ዴታትና ታሪክ ንወርስ ታሪክና ንገዛ ርእሱ ሓደ ውርሻ ሃይማኖታዊ ወይ ንበሎ ዋላ ባህላዊ ሓደ ኣዝዩ ምቕሉል ዝኾነ እንታይ ገደሰኒ እንድሕር ትብል ኮንካ ኣብ ሃገር እንታይ ገደሰኒ ኮንካ ናብ ሃገር ሃገር ናይ ኩሉ ሰብ ሃገር ናይ ሓባር ሕሉፍ ሃገራዊ ምዃን ኣብ ዲያስፖራ መፅኣት ኮንካ ጌጋ እዩ ሕሉፍ ገበን ከም ዘሎ ብኤርትራ ክትዛረብ ትኾንካ ጌጋ እዩ ዝኾነ ዘየለ ክትዛረብ እቲ ዝጎደለ ከም ዘለዎ ጎዲሉ ክምላእ ከም ዘለዎ እቲ ፅቡቅ ፅቡቅ ኢልና ዓቂብና እቲ ሕማቅካ ክእረም ከም ዘሎ ዋላ ኣብዚ መራኸቡ ብዙሓት ክንዛረብ ከለና ነንሕድሕድካ ብውልቃዊ ተዘይኮይኑ ብሃገር ተባኢሰ ብሃገር ከምዚኣ ኢለ ቋይቋ ኣለኹ ዝብለኒ ሰብ ዳርጋ የ ብውልቃዊ ጥራይ እንታይ እዩ ኣነ ኩዕሶ ፀወታ ኮይኮነን ጉዳይ ሃገር ኩዕሶ ፀወታ ኮይኮነን ጉዳይ ሃገር ሃገር እኮ ናይ ሓባር ሓባር ፈቲኻ ፀሊእኻ ሓድነትካ እንተትሪድካ ኢኻ ክትነብር ትኽእል ወይ ህላወ ናትካ ናይቲ ህወት ናይቲ ሕብረተሰብ ህላወ ናይቲ ሃገር እንድሕር ኮይኑ ኣባኻ ይምርኮስ ኣብ መንግስቲ ኣይምርኮስ መንግስቲ ሎም ሎ ስባሕ የለ ህዝቢ ግን ኣሎ እቲ መንግስቲ ክቕፅል እንድሕር ኮይኑ ተወለዶ ክወርሶ ኣሎ እቲ ሃገር ክትምለምዕ እንተኮይና ተወለዶ ክወርሶ ኣሎ እቲ ናይቲ ሃገር ፍቅርን ባህልን እንድሕር ተዓቂቡ እዩ ከዓ እዚ ሃገር እዚኣ ክትህሉ ትኽእል ነንሕድሕድ እዮም ዝዓንዉ ዘለዎ በዓል ሊብያ ዘይትርእዎ ሊብያ ናይ ኣፅዋር ናይ ስዑድ ድዕኒዎ በዕላቶም ክዮም ዳዓኑ ዘለዎ ሱናን ሸዓን ተባሂሎ ሃገራት ብከምኡ ከም ዳዓንዋ ክትመሃር ኣለካ ብኤርትራ ሊብያ ዳዩ ሊብያ ናይ ፈረንሳ ኣፅዋር ከይ ዳ እምበር በዕላቶም እዮም ድዕንዎ ዘለዉ ፈላሶታት ናይ ኣቦታት እዙ ኢካ ክትርኢ ዘለካ ስለምንታይ ፈላሶታት ኣቦታቶም ዕንዉ ኣለዉ ብድሕሪ ሕጂ ከንፅዎ ክእሉ ዳግማይ ሊብያ ክትህነፅያ ዝብል ሰባ ዳግማይ ሩስያ ሱርያ ክትህነፅያ ዝብላ ዳግማይ ዒራቅ ክትህነፅ እያ ንብላ ኣሎ ኖ ጌጋ ከም ዘሎ ኣሚርና ነቲ ጌጋ ናይ ሓባር ኣሪምና ናብቲ ቕኑዕ መንገዲ ንኸዘሉ መንገዲ ከም ህዝቢ ከም ሕብረተሰብ ናይቲ ሃገርካ ንሕና ናይ ገዛ ርእስና ተራክ መፃወቶ ዝግባአና ግዜኡ ሰዓት እንዳኣኸደ ምስሊ
ኣብ ውሽጢኻ ኣትዩ ምናልባት ምስ ሓደ ዝተዓንቀፈ ሰብ ፅቕልካ ይትዕንቀፍኒ ኢኻ ምስ ሓደ ዝወደቐ ሰብ ፅቕልካ ይትድቅስኒ ኢኻ ምስ ሓደ ዝጋገገሎ ሰብካ ፅቕልካ ኛኻ ይትብል ንድሕር ተጋጊሶ ተጋጊሮም ኣይግደፉ ኣጠንቁቆ ብዛዕባ ሃገር ተኮይኑ ጌጋ ዛረብ ሩ ብዛዕባ ሃገር ክዛረብ ዝኽእል ሰብ ግን ኣነ ሰሚዐ ይፈልጥ ብጀካ ውልቁ ውልቃዊ ዝገበርካዮ ኩሎም እዞም ዶክተራት ኢሞ ንበሎም መሰንጀር ንበሎም ሶም ኣለዉካ ብኦም ተባኣስ ብኦም ተዓር ውልቃዊ እዚ ብዛዕባ ናይ ማሕበራዊ ከምዚጌርካ ከምዚጌርካ ገለመለ ኣብዚ ኣይመስል እዚ ንምንታይ እዩ ድመፅእ ዘሎ ድሕሪና እዚ ስናምራዊ ጭንቀት የድብላ ብዛዕባ ጉዳይ ሃገር ዘጉደለ ሰብ ግን ክትነቕፎ መሰልካ እዩ ክተጠንቅቆ መሰልካ እዩ ኩሉ ግዜ ግን ኣይኮንካ ንትጭፍጭፎ ተጋጊ ኣርሙ ደኺሙ ሓግዞ ጠሚዩ ዓንግሎ ብዛዕባ ሃገራዊ ምንነት እንድሕር ኮይኑ ልዕሊ ሃገራዊ ምንነት ኤርትራዊ ካልእ ዘመድ የብልና ወላ ብዚ ንነብረሉ ዘለና ዝቐብረልና ዝሓዝነልና ምሳና ዝጎይ ምሳና ዝወድቕ እንኮ ፈቲና ፀሊእና ሃገራዊ ምንነት ኤርትራዊ ዘሎ ጥራይ ካልእ ኩሉ ኮንቶ ንሕና ግን ምናልባት ክንዲገለ ዝኸውን እንባ ፀላ ቐሚድና እዚ ኩሉ ውሽጥና ዝኣት ዘሎ ምትእትታዊ ናይ ማሕበር ለማኖ ትግራይ እዩ ማሕበር ለማኖ ትግራይ ከዓ ኩሉ ግዜ ሓደ ዓብ ገረብ ክወድእ ከሎ ለኪም ይጠፍእ እዚ ናይ ምዕናው ናይ ማሕበር ለማኖ ትግራይ ኣብ ልዕሊ ህዝቢ ኤርትራ ዘለካ ጥዑም መልሓስ እንዳተዛረብካ ከምዚ ናይ ኣቦታቶም ኣብ ጉድጓድ እንዳቐበርካ ኣሕዋትናይ ኤርትራውያን ኣሕዋትናይ ኤርትራውያን ምስ ኤርትራውያን ባእሲ ብና ከም ኤርትራዊ ብትግራዋይ ዝተበደለ ኣብ ዓለም የለን ቅድም መጀመርያ ክንፈልጦ ዘለና ኣብ ውሽጢ ናእትዮም ንዓና ተመሲሎም ንህዝብና ፋሕፋሕ ኣብሉ ኣለው ንሃይማኖትና ፋሕፋሕ ኣብሉ ኣለው ንባህልና ይብትኑ ኣለው ዘለን ዘየለን ስነ ምግባር የጣእታትው ኣለው ኩሉ እንተሐሪኹምካ ንገዛ ርእሱ ሓደ ደረቀኛ ሰብኣይሰ ኣብ ገዛ እንዳማቶ ኣቲስ ኣይወፅን እየ ኣብ ገዛ እንዳማቶም ኮይኖም ሰላም የደሊ ኣለና እዚ ደይኮውን እጂ ህዝቢ ኤርትራ ምናልባት ክፈልጦ ዘለካ እዞም ገለገለ እንታይ ሞቢሪ ህዝቢ ትግራይ ሕዋት ኒና ዝገለ ሕዋት ኒና ሓውካ ኮ ሓውካ ምናልባት ሓውካ ንድሕር ኮይኑ ዋላ ወደቡካ ወደዲካ ኮ ዝቀትለካ ዝሰርቀካ ትኮይኑ ሓውካ ይኮ ይወለድ እምበር ቀታሊካ እዩ ስለዚ ኩሉ ግዜ ንሕና ኣሕዋት ኣሕዋት እንድሕር ክንብል ኮይና ኣሕዋት እንታይ እዩ ትርጉም ብጉርብትና ኩሎም ኣብ ህዝብታት ዓለም ኣሕዋት ሓደ ሰማይ ምድሪ ዝፈጠረ ኣላህ ወይ ኣምላኽ ይፈጢርኒ ስለምንታይ ሃይማኖታት በዚሑ ስለምንታይ ፖለቲካ በዚሑ ንናቱ ናይ ገዛ ርእሱ ኣለዉ ስለዚ ህዝቢ ኤርትራ እዚ ንሕና ክንገብሮ ዝግባአና ምናልባት ኣብዚ ሶሻል ሚድያ ክንራኸብ ከለና በዚ ሃገር ዝዓኑ በዚ ሃገር ዝፈርስ ኣይኮነን ህዝብታት ከይዓኑ ኢና ለይትን ቀትርን መራሓስና ወይ ጉረረና ነቃገርና ንድሕር ንፁር ዕላማ ንፈልጥዎ ኹ ቅዲ ናትና ናይ ዝገዛና ህዝብታት ከም ህዝቢ ከይዓኑ ህዝብታት እንዳዓኒት ሃገር ዝብዝዓኑ ህዝብታት ከም ህዝቢ ሕብረተሰብ እዞም ዝረኣኽሞም ቀያሕቲ ህንዳውያን ኣለዉ ድዮም ኣብ ኣሜሪካ ደቀበት እዮም ኮር የለዉ እዞም ዚንጋር ተባሂሎም ከክምዚያ ዝኾነ ሓፀርቲ ዝረኣኽሞም ዓዲ ዘይብሎም ዝረኣኽሞም ንምንታይ ብዳግ ድኾነ ሓድር ኣለዉ ኣብ ማኪና ኣብ ፅርግያ ስበኢሎም ስለምንታይ ሓድር ኣለዉ ዓዲ እኮ ነይሮዎም ዓዶም ጠፍዩ መን ይትዎም ባዕላቶም እዮም ኣጥፍዩ ዝኾነት ሃገር ስቂል ኣይጠፍን ቬኔዝያ ትባሃል ሃገር ናይ ጣልያን ኣብ ትሕቲ ጣልያን ዘላርኣይዎ ንሳቶም ቶም ሕብረተሰብ ባዕሎም እዮም ቅድም ጠፊኦም ንንሕድሕድዮም ምባእሱ ንንሕድሕድዮም ምባልዑ ፍቐዳ እንዳ ዝሽኮ ፍቐዳ እንዳ ሰዓቅ ፍቐዳ እንዳ ቁማር የለ እንታ ሃገር እዩ ስለዚ ከምኡ ኮይና ዓን ንድሕር ኮይና ዝሓደኸም ሓውና ዋላ ብሞራላ ወደ ስነ ሓሳብ ሰብ ክጋገኽ እዩ ክትጋገ ከለካ ግን ብጉዳይ ሃገር ኢካ ክትጋገር እዩ ብውልቃዊ ሂወትካ ውልቃዊ ምስ ሰብ ዝበደልካዮ ኣማስ ሜድያ ብፂኢካ ኣይተሓምየን ኢካ ኣማስ ሜድያ ብፂኢካ ስኢልካ ምንና እዩ እዚ ዕብዳ እዩ እዚ ምልክት ናይ ፅላል እዩ ኣብዚ መፅኻ ውን ኣይትነቕፎን እዩ እዚ ምልክት ናይ ዕብዳንን ናይ ፅላል ውልቃዊ ፀገም ኣሎካ ውልቃዊ ፀገም ኣሎኪ ኣብ ገዛ ክዓፂኻ ፍትሓዮ ፍትሑ እዩ ጉዳይ ሃገር እንድሕር ኮይኑካ ናይ ሓባር ንቐፌታ ንብዘ ንቐፌታ ክንብል ከለና ከምዝን ከምዝን ይረአ ኣሎ ከምዝን ከምዝን ይረአ ዘለልናካ ሓባራዊ ዝኾነ ሽግርና ንፈትሕ ረህዋ ተሎካ ንዕቅብ ሰላም ተሎካ ንዕቅብ ምዕባለ ዘሎ ንዕቅብ ዝደኸመን ሰንከልከል ዝበለ ሃገራዊ ከዓ ሞራላዊ ዕጥቂ እንዳዓጠቕና ንቅድሚት ክንምርሽ ደለና ምክንያቱ ከይንዓኑ ከይንፈርስ እዚ ናይ ነፍሲ ወከፍ ኤርትራዊ ክገብሮ ዋዓል ሕደር ዝበሃል የለ ሃገር ናይቶም ኣብ ውሽጡ ዘለዉ ጥራሕ ኣይኮነት እቶም ኣብ ውሽጡ ዘለዉ መስዋዕት ክከፍ ኣለዉ ንሕና ዝደለና ኸ ፍቅሪ ከዓ ንሕና ንፍቅሪ መስዋዕት ክንከፍል ኣለና ንሓድነትና ንህላዊና ንፍቅሪ ክንከፍል ኣለና ፍቅሪ ልዕልማ ንዝኾነ ሓይሊ እንተዘይከውን ሰውራ ኤርትራ ኣይምስተዓወትን ኣፅዋር ራሽያ ይብልና ኣፅዋር ጃፓን ይብልና ንሕና ኣፅዋርና ፍቅርናን ሓድነትናን እዩ ኣብዚ ደረጃ ዝብፅሕና እዘ እንዳዓንዋ ዘለዎ ሃገራትካ ፍቅሪ ስለዘይብለን ነንሕድሕድየን ሃገራተን ይዕንዋ ስለዚ ክነቕልበሉ ዝግባአና ንመንግስቲ ምድጋፍ ምቋም ብዛዕባ ዲሞክራሲ ምቋም እዚ ኩሉ ግዜ ከምኡ ኢሉ ድጋዓረ ሰብ ደምፆ ለውጥ የለን ብዛዕባ እዚ ከ ይባኣስ ብዛዕባ እዚ ኤርትራዊ ተባኢሰ ዝብለኒካ ሓሱ
ራይ ናይ ውልቃ ውፅኢ ገይሩ ሰብ ክበኣሶ ክእልቶ ዘይኮይኑበት እዚ ደባእሳይ ኮይኑ ዘቃየም ተሃገር ኮ መዕረ ከም ፅፍራ ኣድግያ ተፃሕና ንምንታይ ሰብ ብፀሎ ኣ ውልቃዊ ፀሎ ይብልና ተጋጊሓ ተጋጊሓ ክብለሉ ተጋጊኸ ተጋጊኸ ክብላ ኣለ ገይጉ ክረዶ ተተረዶ ፅቡቅ ኣይተረድኦምካ ኣነ ምስ ደድሕሪኡ በትሪ ሒዞ ክጎይኩም በትሪ ሒዞ ክጎይኩም። ስለዚ ንሕና ኩሉ ግዜ እቲ ዝግበር ዘሎ ንሕና ኣብ ልዕልና ዝወርድ ዘሎ ማህሰይቲ ናይ ደገ ሓይልታት ኣብ ውሽጢና እንድሕር ናይ ፖለቲካ ምእትእትታብ ኣሎ ንሕና እንታይ ክንገብራ ክንተዓፃፀፍ ጥራሕ ይገብር ምትዕፅፃፍና ከ ንሓድነትና ዝኾነ ሰባብ ዝመፅኡ ንዓና እንድሕር ናብ ካልእ ግጥም ዝዘና ኮይኑ ሄኖ ኮ ከምዝገብር ሄኖ ኣነ ቅድም ክብለካ ኣለና ኣነ ቅድም ክብለክ ኣለና ካባይ ክሰምዖ ኣለካ ካብ ሚሎ ክሰምዖ ኣለካ ካብ ኣለም ክሰምዖ ኣለኒ ካብ ገነት ክሰምዖ ኣለኒ ሰባት እንታይ ገብሮ ሕሜታ ሕሜታ ናይ ገዛ ርእሱ ሓደ ከቢድ ሕማም መድሃኒ ዘይብ። ስለዚ ብዛዕባ ሃገር እንድሕር ኮይኑ ከዓ ብቴሌፎን ይሕመኒ ውልቃዊ ፅሉ ኣለካ ብውልቃዊ ፅሉ ከዓ እንታይ ገይረካ እንታይ ገይረክልካ ትፈትሖ ብዛዕባ ናይ ሃገር ግን ዘባእስን ደቀይምን ይብልና ብዛዕባ ዲሞክራሲ ዶ ክቅዋም ዝበሃል ብዛዕባኡ ዝተባእሰ ኤርትራዊ ቅዋም ደሊ ዎ ደሊ ፍትሒ ደሊ ዎ ደሊ ዝፀልእ ሰብ ኣሎ ፍትሕን ቅዋም ዝፀልእ ሰብ ኮየለን መዓ ሳበይ ድብል ሕቶታት ግን ሓቢርካ ትምልሱ ሕቶታት እዩ። ስለዚ ናይ እዚ ምናልባት ኣብዚ ናይ ሎሙሸ ዘምሰናይ ናፃዘተ ነብሲ ወከፍ ኤርትራዊ ክሕደት ኣብ ልዕሊ ሃገርን መንግስትን ክህሉ እኳ ተፈጥራዊ እንተኾነ ግን ንሕና ክንገብሮ ዝግባኣልና ስለምንታይና ክንፈቐር ዘለና ስለምንታይና ካይዳና ክንቀየር ዘለና እዚ ደየድሊ ይፅቅልካ ኣብ ነንሕድሕድና ብዘይዝኾኑ ይኹን ምክንያት ዝለዓል ሞ ናይ ውሽጢ ምትእትታው ዘለዎ ናይ ፀላእትና ምትእታው ዘለዎ ግንታ ማኣዲ ናይ ፀላእት ንክእሉ ኣነ ትዝግርብ ዝብለኒ ብትግራዋይ ህዝብና ክባታተን ብትግራዋይ ህዝብና ክፍታፋነን እዚ ዝኸፈ እዩ። ስለዚ ኣብ ከምዚ ከይናኣቱ ምስዝወደቀ ክንወድቅ ኣይንደልን ኢና ምስጠፈ ክንጠፋ ኣይደልናን ግን ነብሲ ወከፍ ኤርትራዊ ኣብ ከባቢኡ ኣብቲ ዘሎ እንታይ ክእውጅ ዘሎ ፍቅሪ ዝተፈቃሪ ሕብረተሰብ ናፅነት የምፅእ ናፅነት ይዕቅብ ሃገር የልምዕ ህላዎ ናትካ ቀፃልኹ ሕድሕድ ዝተባእሰ ሰብ ሃገር ውዕኑ ሃገር ምስ ዓነወትካ ንስኻ ጠፍእ ይባታትን ካብዚ ንምሃረሉ ዝግባኣና ከዓ ሓደ ዓብ ዩኒቨርሲቲ ኣብቲ ደለኒ ዓድታት ኣለና ሃይማኖት ኣሎም ደለካ የለን ፖለቲካ ምትእትታው ኣሎ የለን ዓልየት ምትእትታው ኣሎ የለን ከበይዳ ኣምፅኢካ ስ ትማሊ ብወያነ መፅኢካ ካብ ወያነ ተገዚእካ ትመፅእ ተጋጊኻ ተጋጊኻ። ስለዚ ንሕና ድዕበየና ባህሊ ኣለና ድዕበየና ህዝቢ ኣለና ድዕበየና ሃይማኖት ኣለና ሓንቲ ሃገር ናይ ገዛ ርእሳ ሕጊ ኣለዎ ናይ ገዛ ርእሳ ባህሊ ኣለዎ ናይ ገዛ ርእሳ ታሪክ ኣለዎ ነዚ ክትዕቁቦን ክተፍርሶን ትኽእልካ ባዕላ ክትነብር እንድሕር ደሊካ ኤርትራዊ ብክቡር መንነትካ ሰማእታ ስለዝኸፈልካ ይኮንካ ስንኩላን ስለዝኸፈልካ ይኮንካ ነቲ ዝተኸፍለሉ ዋጋ ብክብሪ እንተዓቂብካ የጥራ ክብሪካ እንታይ እዩ ሕድሕድ ምፍቓር ሓድነትካ ምዛሪ ሞ ኣብ ከምኡ እንተዳሃብና ተመራፂ ይኸውን ዝኾነ ሰብ ክዕንቀፍ ክእል እዩ ተዓንቂፍ ኢልካ ግን ክትረውፀ ይብልካ ናልዒልካ ያካ ክትከይድ ዘለካ። ስለዚ ድኽመታት ክህሉ ክእል እዩ ወላ ኣብ ሶሻል ሚድያ ዝዛረቡ ዝፅሑፉ ድኽመታት ክህሉ ወላ ካብ ኦዲየንስ ዝዛረቡ ክህሉ ጌጋታት ክህሉ ጌጋ ጌጋ እዩ ምስ ጌጋ ግን ምን እንዳልካ ትነብር ምዝወደቃ ሓፍ ኣቢልካ ያ ክትከይድ ዘለካ መረጊዝካ የትኸ ስለዚ እዚኣ ትመስል ናይ ሎሚ ውሸት ምናልባት ደውለለይ ትብሉ ኣለኹም ግዜ ስለዝኣኸለ ክድውለልኩም ኣይክእልኒን ዝኾነ ፅን ኢልኩም ሰማዕኹኒ ኣዝየ መስግነኩም ኣዝየ ክብረኩም ከምትወትሩ ንብሎ ክብርን መጎስን ነቶም ምስለና ኢሎም ዝሓለፉ ጀጋኑ ሰማዕታትና ይኹን ስንኩላትና ምንዓ ሰማዕታትና ኣብ ንዕምካ ክብሉ ሞሳን ሓበን ዝሰማዕዮም ወትሩ ዓወት ንህዝብን መንግስትን ኤርትራኹን ዓወተ እግሪርሒብ ገቢል ኤሪትርያ